እንኳን ደህና ጠናሕካ ከመይ ትኸውን እንዴኻ ሰላም ህይወት ከመይ ስድራ ጽቡቅ ሰላም ኩሉ ሕራይ ሰምዐን ትፈልምሽ ስማዓሎ ድዩ ሞቢል ገለ ትጥቀምሎ ኣነ ብጣዕሚ ጽቡቅ ይሰማዓካ ኣለኹ ጽቡቅ ሕራይ ያ ይስማዓሎ ድዩ ክቡራት ተኸታተልቲ ይስማዓሎ እስኪ ምልክት ግበሩለይ ዳኒ ይስማዓሎ يسمع له ديسكي ملكت جبرلي حدا إلكم صحف ولا يا بيرفكت يسمع له ثانك يو قويتش حاجة بلبي مسجن أنقع بسلام بدحن مسخة نزعد ما يخبير كاس لازم مسخة دما بلبي مسجنك اوكي كافي بزوح كم زي مسجانا قاعد ازدي انا قاعد اكون سو ثانك يو انا بتعمي يمسجنك ስለዚህ كنت نقراربو ولا مزيو معدين كان لله حسابات كنت مسخا زعدلو اسكس كبر متى نسخا ولا خبيرك ስለዚ ዓልምካኒ በዝጋጣሚ يمسجنك نتيوم ዝከታተሉን قبل بي يمسجن ማለት እስኪ ሰላም በሎም ባዕልኻ መን ተላለዮም መብዛሕትኦም ኣብ ዘለዉ ካፈልቲ ንኾን እዮም ነቶም ዝፈልጡኒ ከምዚ ሰላምታ ደጊንካ ሰላምታ ማለት እዩ ነቶም ዘይፈልጡኒ ከዓ መሰረቱ ሰብ ከም ንቡር ሰብ መጀመርያ ክላለ ስለ ዘለዎ ትክክል ከዓ ስለ ዝኾነ ከምኡ ከዓ ስለ ዝቕበሎ ኣነ እውን መን ምዃንካ መጀመርያ ክትላለ ጽቡቕ እዩ ስለዚ ስመይ ሓጎስ ደስ በለ ብርሃነ ይበሃል ዕድመይ 30 ኣብ ዓዲ ቀይሕ ተወሊደ ዓብየ ስጋብቲ ካልኣይ ደረጃ ትምህርቲ ከዓኒ ኣብ ዓዲ ቀይሕ ተማሂረ በዝጋጣሚ ሓደ ካብቶም መምሃራተይ መምሃራነይ ዝነበሩ ንስኻ ካብ 10 ክፍሊ ማለት እዩ ስለዚ ከምዚ ትሪእኒ ዘለኹም ገፀይ ነዚ ይመስል ኣቦ ስድራ ማለት ከምዚ ኣቦ ቆልዑት በዓል ስድራ ኣብ ሸወለን ይነብር ዳርጋ 7-8 ዓመት ገይረ ኣለኹ ብዛዕዲ ካልእ ስፍሕ ዝበለ ናተይ ዝኾነ ፕሮፌሽናል ሞያ ካለን ብዛዕዲ ዝሰርሓሉ ከም ዝኾነ ሰብ ትምህርቲ ይመሃር ኣክቲቪቲ ኣለኒ ማለት እዩ ብዛዕባኡ ዝኾነ ሰብ ሕቶ እንተልይዎ ኣብ ትሕቶታት ክስታይ ክንገብሩ ንኽእልና ፀገም ዝበሃል ኣይኮነን ንምእተው ግን እዚ ንመላለይ እዚ እኹል እዩ ኮይኑ ይስማዕኒ እዚ ቴንክ ዩ ክብል ይደሊ ማለት እዩ ቴንክ ዩ ብልብ የመስግን ሓውሻ ኣዝዩ ደስ ዘብል መእተዊ እዩ ቴንክ ዩ ደጊመ ብልብ የመስግን ሕጂ ብቐጥታ ናብተን ዘዳለኽወን by the way ከም ዝገለጽካዮ ዲስከስ ክንገብር ኢና ክንዘራረብ ኢና ምናልባሽ ኣብ መንጎ ክበርህ ኣለዎ ኢለ ዝሓሰብኮ ሕቶታት ክሓተካ ክእለ ኣጋጣሚ ኮይኑ ድማ ናይ ተዓዘብቲ ሕቶታት እንተ ቀሊል ክሪኦ እንተኽኢለ እውን ካብኡ ኣሂደ ምክንያቱ ዳይሬክትሊ ዝቀረልካ ሕቶ ክህሊ ከሎ ናቶም ሕቶታት እውን ክፅፍ ወይ ክነግረካ ይኽእለ ኣብ መንጎ ማለት እዩ ርግጠኛ ኣዝዩ ደስ ይኽህልወና እዩ ስለዚ ስኻ ተኸፊትካ ተፈቲሕካ ሓሳባትካ ትበና እቶም ካልኦት ድማ ኣብ ሕጂ ኣትሒዘ ማለት ፅን ኢልና ናይ ምስማዕ ልምዲ ክነዕቢ ምናልባሽ ምስቲ ንሕና ዝርዳእና ንሕና ንሓስቦ ዘይክሰማማዕ ይኽእል እዩ ንሕና ደቂ ሰባት ግን ዝተፈላለየ ኣተሓሳስባ ስለ ዘለና ነቲ ንቕበሎ ተቐቢልና ነቲ ዝብሎ ዘሎ ድማ ብሕቶ ምልክት ከመይ ኢሉ ከምኡ ዝብል ዘሎ ምናልባሽ ብከምዚ ዶ ዘይረኣዮ ይኸውን ብምባል
كم غيرنا خنريو بزا أقاتامي كلابوكم يدلي دقيما نعخمون أزيه بلب يمسجنكم كسامو داتا مسانا كتحبرو بزا أقاتامي يعدمكم قدامي تحتو زلهني أقوش نباها يا أبكلتشن عسرت شوعتن زنبرت آزيا أزارابيت زنبرت أقاتامي العيلة كحتى كتلهم قدمي او كبلو زدلي حدا نجر هاديو زوم أزا أكاتعتي زبهالو خونتات كمي زأمسول يمي انت عينت بحر اللوام نزبل بزح تاريخ كنا العلم نخلينا من الباش نابنت بقليلو غاليليو كنوسد نخلينا ابت جزيتي عالم كمزي اخبل كلو نسو بتوم نتي هوت نتنابرا زمرحو زنبرو سبات جن امنت زلو ሃይማኖት ዘለው ለዝነበሩ አንጻር መጽሐፍ ቅዱስናን አንጻር እምነትናን ከምዚ ስለዚ ተዛረብ ካይሎም ከም ተቀተልዎ ቤተክርስቲያን ተለቶ አመወዳታ ድማ ካሕሳ ከም ዝረኸበ ንስድራ ቤቱ እሱ ማይትዩ ንስድራ ቤቱ ካሕሳ ከም ዝረኸበ ፍለጥ ስለዚ ተዛረቦ ዓለም ከባቢያ ኢሉ ቤተክርስቲያን ካልእ ትብል ነራ ካልእ أزيو فلي زخانة أقاتامي زقاتامي أبشحن جاتامي كفل زمن أب شودان نيرو فريدات بحال تخاطعيت موقاتيت بفلايكا سبعو مسلاتن أنصار عمز دك أنستيون زقبر زنبرة أزيان كابتن بوكا الله عزب بحالا تماغوتي أنيرا أبتي جزيتي جن حالي قبول بات حبرة كم تزاربت يفلت بس دم أنت يزبل نيرو بيت كريستيان أبت جزيتي شو دنا ويتا أقولكم بيت كريستيان تايلا أتأمن مرعى كبر الله إلى أتأمن إذا فريدة بهالزلاجن نزي ملك نشوم زلوا دم خميس معلو من الباشي دقة من اللون عي نعاهم كم يالو حاجوشات صبوا سمعك لون عقا وأنا سمعك هلا perfect ده هني بسخا تسمع أنت هالليخا تعذبت صبوا سمعكم هلا أوكي كغت سلي فري إلى thank you بدعم تصبوا إذا فريدة بهال شو دنا ويتنتهي سبعة بجك الكيدان ركب كجبرو دما كفك أدلهم الله إلى إزي أبشحن شعتميتن عمة مرتي زخون كابوزا سبات دما نقفيت عمت سواه دحري 4-5 عمت ترينا يشو دنجن الكيدان يلن كاب الكيدان وصا دما دلايم كجبرو تفقيد لهم مالتي أبتي جزيتي جن نزا سبيان تايلوان ري أزيو بزح تمثلو خجتما نري مالتي أبكل تشحن 17 معتنا تبل ويدما بتين السخا زسيم كايو دما مدهانيت فوسي دحانو ياتبل حدا كابتم أزيوم زبلوصوم أعرختي فتوتي زبلوم ماجور زبحال حنتي صحف عبز حلفة سومون صحيفون يرو ويدما فيديو سديدون يرو نسون لك أنصار ماريتاوي زخونا أتحساسبا مدهانيت علىكم إلو حنت مدهانيت سديدون يرو نتا مدهانيت كسيلة كزارب الله نسخة نمنتايل كأخا خبز دحانو مدهانيت يخايل كيوزلخا فيديو انت تماليسنا بخمي سلز ترد أكا وي بخمي سلز كايخا بتأقات عم تقبرو خيلكا اوكي اوكي كفالي سمعنا خمس سمع له بتعم تصبع له ايش اوكي نمرق قاعد اكريا اذا قريب كاي زلخ حتى نحكم اللي سخينا ما نسيب بحفش ولاتي مسؤول تحيزه
ዝተፈላለየ ማለት ንዕኡ ብምግባርካ ብዝተፈላለየ ብናቱ ውሽጡ ተራጉማ በብናቱ መንገዲ ዝትርጉሞ ብዙሕ ሰብ ኣሎ ማለት እዩ እዚ ክብል ከለኹ እዚ ሰብ እዚ ከምዚ ነዚ ነገር እዚ ዝገብሮ ዘሎስ ከምዚ ስለ ዝኾነ እዩ እንዳበለ ብዙሕ ግምታት ይወስድ ከም ምዃኑ ኣነ ኣካል ሕብረተሰብ ስለ ዝኾንኩ ምስኡ ስለ ዝነብር ይፈልጦ እየ ማለት እዩ ሕጂ በዚ ገጣሚ ብሓፈሽኡ ክሳብ ሕጂ እውን ዝኾነ ከምዚ ብዕድመ ብኻልእ መንገዲ እዚ ሕቶ እዚ ቀሪቡለይ ወይ ቀሪበ እንታይ ስለምንታይ ከምኡ ገይረ ዝብል መሊሰ ይፈልጥኒ እቲ ሰብ በብናቱ ትርጉም ጥራይ ዘዝመሰሎ ትንተና ወይ ከዓ ዘዝመሰሎ ኣመለኻኽታ ዝሕዝ ዘለዎ ማለት እዩ ሕጂ ምዝ ዘቕሪብካዮ ዘለካ ሕቶ ትግቡእ ትክክለኛ ትርጉም ናይቲ ኣነ ንዕኡ ምግበርየ ክፈልጥ እቲ ናተይ ምክንያት ስለምንታይ እዩ ከምኡ ገይረ ብብቕዓት ክርዳእ ከዓ ስለ ዝደልዮ ኣተሓሒዘ ነዚ እውን መልሲ ዘድልዮ እዩ ማለት እዩ ዋላ ከይሓተትካኒ ነቲ ዘይበርሐሉ ሰብ ክበርሐሉ ነቲ ብዝተፈላለየ ግምታት ከምዚ ወሪዩ ዶ ይኸውን ዋላ ሓሪቑ ዶ ይኸውን ዋላ ሰትዩ ዶ ይኸውን ዋላ ካልእ ግምታት መብዛሕትኡ እቲ ዝበዝሐ ኔጌቲቭ እቲ ውሕድ እዩ ቁሩብ ዶ ድሓን ድዩ ኢሉ ድሃይ ክገብር ዝፍትን ኣዝዩ ውሕድ ይኸውን ማለት እዩ ግን የለን ኣይበሃልን ሕጂ ኣነ እቲ መጀመርያ እቲ ከም ምሳሌ ነዚር ክገብር ዝደለኹሉ ምክንያት ብዛዕባ እቲ ሰባት ይዛረቡ እዮም ኖርማል ወረቐት ምዃኑ ወረቐት ኣቃፂልካ እንታይ ትረክብ ኣብ ብዙሕ ምስ ሕብረተሰብ ስለ ዝነብር ይፈልጦ እየ እቲ ዝመፅእ ፌድባክ እቲ ዝመፅእ ግብረ መልሲ ወይ እቲ ንሶም ዝሓስብዎ ወረቐት ብምባል እዮም ዘልዕልዎ እቲ ጉዳይ ስለዚ ሓፈሻዊ ኣነ መጀመርያ ከብረኹ ዝደሊ ወረቐት ኣይኮንኩን ኣቃፂለ ምክንያቱ ወረቐት እንተዘቃፅል ነይረ ማለት ከም ወረቐት እንተትረአ ኮይና ወይ ወረቐት እንተቃፂለ ኮይነ ማዕረፍ እንደዚ ኣገዳስነት ወይ ኣቓልቦ ዘድልያ ጉዳይ ኣይምኾነትን ነይራ ስለዚ ወረቐት ከም ዘይምዃና ካብ ባዕሉ እቲ ሰብ ኣብኣ እንተተገዲሱ ወረቐት ከም ዘይምዃና ቀዳማይ ብቑዕ ምክንያት ባዕሉ እዩ ማለት እዩ ስለዚ ኣነ እንታይ ክብል ደልየ እዚ ወረቐት ኣይኮንኩን ኣቃፂለ ሓደ ኣተሓሳስባ ከቃፅል ደልየ ወይ ከዓ ነይ መቐይሮ ብካልእ መንገዲ ብካልእ ዓይነት ኣተሓሳስባ እዚ ከምዚ ዓይነት ድኹም ዝኾነ ኣተሓሳስባ ከይተኣረመ ዋላ ከም ውልቀ ሰባት ዋላ ከም ሕብረተሰብ ንሕና ክንሰጋገረሉ ንኽእል መድረክ ክንፈጥር ኣሸጋሪ እዩ ንዕኡታት ከዓነ ሓላሊ ኢኹም ዝሓዙና ካብ ባህሊ ይኹኑ ካብቲ ዝተኸደ ጉዕዞ ናይቲ ሰውራን ናቱ ዝህልዎ ፅልዋን ይኹኑ ብዝተፈላለየ መንገዲ እቲ ሕብረተሰብ ነቲ ንዕኡ ክጠቅሙ ዘይክእሉ ፍልስፍናታት ተቐቢሉ ከም ንቡር ወሲዱ ብኦም ከዓ ክብርታት ኢሉ ክምካሕ ክሪኦ ከለኹ ኣነ እውን ኣካሉ ስለ ዝኾንኩ ኣነ እውን ምስቲ ሕብረተሰብ ስለ ዝዓበኹ ኣነ እውን ኣብ ግዜ ከምኡ ኣተሓሳስባ ስለ ዝነበረኒ ስለዚ እዚ ተሓሳስባ እዚ ኣዝዩ ጉጉይ ምዃኑ ስለ ዝገምገምኩ ብውልቀይ እቲ ናተይ መረጫ ናተይ ሓሳብ ማለት እዩ እቲ ኣነ ዝደልዮ ብከምዚ ዓይነት መልክዑ ይኮነን እዚ ትርጉም ናይዚ ሰርቲፊኬት ወይ ከዓ ናይዚ እንታይ ይበሃል ምስክር ከምቲ ትክክለኛ ትርጉም ይኮነን ሒዙ ዘሎ ትርጉሙ ክስተኻኸል ኣለዎ ከም ውልቀ ሰብ ኣነ ከስተኻኽሎ ኣለኒ ተሕብረተሰቡን ግቡእ ዝኾነ ቦትኡን ክብሩን ከትሕዞ ኣለዎ በቲ ከም ማንም ሕብረተሰብ ዝገብሮ ማለት እዩ ሕጂ ኣብዚ እንድሕር ኣቲና ከምዚ ክብለካ ፀናሕኩ እዚ ናይ
ورقتن قاليهم مسبات مالس هل بزعبات صورة وي بزعباتهم تقالستي ويكا بزعبات فيزيكال مش الله بزعباتهم سوعات كزارب زدلو خز مسلم بزحات الله وي بزعبات يوم زموتو بيتسبنا استسوؤوا أحواتنا أبوتاتنا ولا خالق مالتي بزعبا زيهم وكا أبزيهم أتفكيرا نعوم كمزي زخونة كبري زي ما هاب كذا خلى نجارات كجلد زلوا خز مسلم بزحتهم أنا جن بنصارو تي تخكلنيا بو حسب بزعباتي نجار مسمور حزالو بمبال امبر كم زخونة سب عند حر سوات هاللونا خينهم قدامي انت زي كوينه معرسب معرة حبرتسب جوجون نخل سب معرة يوم مالتي أنا حلفي بالليل زخونة فطور أبت حبرتسب دلوها كله ببعض مواجهة خفلي حدا هو حدا حلف زبالي كلون إلى يزحسب سلازي ولا أقوم استفدت رجيكا ولا أقوم مالتي كالوت سبات كالوت زيجات كالوت كما خاز بولو زي مسؤول فطرات بخالة أتحساسبا ولا بجيجا ولا بتخمزين نصوم زبلو حدا سبات كمزي حريقة فريخة ستيخة خال نجارات جيركاز جبر نجار جيركاز زحف بوزه ولا بهم من جدي حدا زيجا أنت فتسمعون بخمس خليه لزقبوا زنبرة من قد يكون أنت عليم بخوم يكون كان تجيجا زر ولا جيجا أنت تبحلو مالتي سلازي أمرنا يودسب ببناتو بقعات سلازي حسب سلازي السلاسل حساباتك أبستراكت مش الله زت حزن زجبتن نجار سلازي يكونه نمنتاي كم زحسيب وزبال مسرتو ولا تبعد سبون فتيكونكم زحسب أمري سنة أمراوي ناي أمرو أدماسي كمزي مجرشة يقولون كتزارب ولا كمان قليل نجار يكونه سلازي معه كردا سبت خينو سلمتا كم زحسيبو سلمتا كم زخينو قليل كأنا كذا خال نمنتاي كم زين خبرتها حابين كذا خال الكاريفن كات حسب ذلك زعبا خمي جر كات إرم ولا جيجا أنت خينو أنا خمس بلو زول خوجن بيجي قاعد يكونه بأفلوت أو بتي نتيجة حساسبة كغير سلازي دلهو زجبركو مخاني نعوها قبوا حلفنا زخونة حتى نتلي وجو قبوا حلفنا يوصلوا له مخاني كفلت كخلال له مالتي سلازي بحفشوا ندحر بحفشوا انترينا يقل أجي كم زي تنك أفت الزعباتات على حبرتها كم زي نسخال علكان صنحك هذا حتتات زنايش ودن ناي مرعي الكاستن كفايو ولا علم بعلمها كمان تزور يا زبدنا كم زي إن شاء الله كم زي تياف استقطر الوسط أما جرى شهاء لحرسة سنة عمل ديو لحرسة سنة عمتات كاني ساينس مسرقاقو تقع تخكل كون زي أنا حنقر زقبرو سبات كمان أجي أبغون حبرة سب فليز ولا تحساسبا زلوهم سبات بقليل أيقونن كمزي مشو بعتها تفتير لهم أيقونن نتحساباتهم كمزو كون كجوروز واجازو خفلو مالتي أجي كابزي تبقيسنا زخون حبرة سب ناتو كمزي كستالو تايرو بار آخر كمزي مخرار ويكا كمزي عقاباوي زخونة كستا حيل اللو مالتي مبزحتي حبرة سبكمي نتز اللو نجر كعقب كامل لاي أجي نتي ناتكا حسب وين نتز متحدش حسب برعدي وي بفرحي يتمو أجي أبو أمرؤو متيو أثناء حسب نتي كده محجز نورة حساسبة كبتنا له مخانوس اللي زرقاقت نزمت حدش حساب كأنت يقبر مالتي عبدردر عبخمي
ስለምንታይ ዝብሉ ርእስታት ክኸፍት አይደልኒ ከምዚ ዓይነት ኩነታት ካይፍጠር ጥራይ ክትንቀቕ ዝኽእል ማለት እዩ እዚ ከዓኒ ኣነ ንባዕለይ ኣብ ግዜ ስለ ዝነበርክዎ ዝፈልጦ ነገር ካልእ ሰብ መፅኡ ከብረሃልካ ትፅበዮ ነገር ኣይኮነን ማለት እዩ ስለዚ እዚ ክገብር ከለኹ ነቲ ሰብ ቀሊል ነገር ከም ዘይምዃኑ እቲ ሰብ ካልእ ዓይነት ኣተሓሳስባ ተቐቢሉ ኦልሬዲ ይኸይድ ከም ዘሎ ምስኡ ስለ ዝዓበኹ ስለ ዝፈልጦ ብከምዚ መንገዲ ከዓ ትክክል ኣይኮነን ኢለ ስለ ዝሓሰብኩ ኣነ ካልእ ትርጉም ማለት ክንሪኢ ኢና ሕጂ ካብና እውን ድሕር ክንሪኢ ኮይና ስውእ ዝብል ፍልስፍና ኣሎ ማለት እዩ እዚ ሰብ እዚ ብኸመይ ተፈጢሩ እቶም ዝፈጠርዎ ሰባት ንምንታይ ፈጢሮሞ ንዓይ ከም ሓጎስ ወይ ከም ሓደ ውልቀ ሰብ ሙሉስ እዩ ኣዝዩ ብሩህ ነገር እዩ ማለት እዩ ዕላማ ናቶም ንኸተግብሩ ዝሞትሎም ወይ ከዓ ነቲ ዕላማ ክሞቱ ክሳብ ብሞት ዋጋ ክኸፍሉ ዝኽእሉ ሰባት ክፈጥሩ ግዴታ ነይርዎም ማለት እዩ ስለዚ እዚ መስዋዕቲ ዝበሃል ከዓኒ ከም ሓደ ኣገዳሲ ከም ዜጋ ክቡር ዋጋ ዝኽፈሎን ክቡር ዋጋ ዝኸፈለ ዝረኽቦን ክብሪ ከዓ ክብሪ ዝህብ ነቲ ስድራ ቤት ይኹን ነቲ ዓሌት ዋላ ነቲ ኣውራጃ በሎ ዝተፈላለዩ ነቲ ኣካል ሕብረተሰብ ኣዝዩ ከም ሓደ ፍሉይ ነገር ከቁፅሮ ዝኽእል ካራክተር ምሻሎ ከምዚ እንታይ ኢና ንብሎ ቅጥዕታት ከማልእ ከም ዘለዎ ገይሩ እዩ ተሰሪሑ ስለዚ ኣብቲ ሽዑ ኩነታት እዚ ክገብርሉ ዝኽእሉ ምክንያት ነይርዎም እንተኮይኑ ንሶም ገይሮም ኣለው ኣብዚ ሕጂ ኩነታት ከዓ ኣነ ብቑዕ ኣይኮነን እዚ መምዘኒታት ናይ ስውእ ንስውእ ዝወሃብ ዘሎ ካራክተር ማለት ካራክተር ዝበሃል በፍፅም ቅቡል ኣይኮነን እንታይ ኢለ ሓሲበ ብእምረይ ኣነ ከፍርሶ ከዓኒ ከምቲ ንሶም ዝሃነፅዎ መሰል ኣለኒ ማለት እዩ ስለዚ ኣነ እንታይ እየ ዝርኢ መጀመርያ ዝኾነ ሕብረተሰብ ነቲ ስውእ ዝበሃል ክብሪ ኣለዎ ኣብ ዝተፈላለየ ብፍላይ ንሃገር ኣብቲ ንሃገር ዝኽፈል ዋጋ ዝኸፍሉ ሰባት ከምዚ ክስታይ ገብርዮም ክብሪ ይወሃቦም ክብሪ ይግብኦም ዝተፈለየ ክብሪ ከዓ ኣለዎ ግን ማዕረ ክንድዚ ማለት ማዕረ ክንድዚ ምስቲ ካብቲ ሕብረተሰብ ነፂልካ ወይ ካብ ሓደ ምዉት ብዝተፈለየ መንገዲ ምዉት ዘለዎ ሕብረተሰብ ክሳብ ተሸቁሪሩ ክኸደሉ ዝኽእል ኣተሓሳስባ ፈጢርካ ምኻድ ግን ከምዚ ኣዝዩ ባላንስ ዘይብሉ ነገር ኮይኑ ንዓይ ተሰሚዕኒ ማለት እዩ እዚ ማለት ከዓኒ ንሓንቲ ስድራ ንብል ሃገር ማለት ኣነ ማለት ሃገር ማለት ከዓ ስድራ እዩ ነፍሲ ወከፍ ከዓ ከምዚ ክሓስብ ኣለዎ እዩ ዝብላኒ ከምዚ እንተሓሲቡ ከዓኒ ነፍሲ ወከፍ ሰብ እቲ ትክክለኛ መንገዲ ክጓዓዝ ቀሊል ይኸውን ማለት እዩ ስለዚ ሃገር ማለት ኣነ እንተኮይነ ኣነ ይኹን ሓወይ ወይ ከዓ ንስኻ ይኹን ሓውኻ ነታ ስድራ ኢልኩም ንትኸፍልዎ ዋጋ ንስኻ ሃገር ንምውሓስ እንድሕር ደኣ ማለት ፖለቲካዊ ግዴታ ኮይኑካ ሃገር ንምውሓስ እንድሕር ናብ ሓደ ግዳጅ ከም ዝምሻሎ ኣስተዋፅኦ ክትገብር እንድሕር ተሳቲፍካ እሞ ብኡ ከዓ ኣብኡ ግዳይ እንድሕር ደኣ ኮንካ ከም ሓደ ስውእ ክትግበር እንተተኻኢሉ ወይ ከዓ ከም ሓደ ነታ ስድራሲ ኣኽራዒ ክትከውን እንድሕር ተደልዩ ከምኡ እንድሕር ተደልዩ እቲ ሓደ ሓውኻ ከዓኒ ነታ ስድራ ነቲ ስድራ ክቕይር ቅጠባዊ ለውጢ ክቕይር ብዝተፈላለየ መንገዲ ነቲ ዘለዎ ኩነታት ክነብረሉ ወይ ከዓ ብህድኣት ኣብኡ ሂወቱ ክመርሕ ስለዘይከኣለ ብክስታይ ክኸይድ ንኣብነት ዶብ ክሰግር ሂወቱ ክስእ ንኽእል ዕድል እንተገይሩ ከዓኒ ክንደይ ሳህራታት ካብቶም ዝተረፉ ሰጊሮም ከዓ ክንደይ ቁጠባ ናይ ስድሮም ዝዕበዩ ሕዋቶም ኣብ ዝብፃሕ ዘብፅሑ ሰባት እዮም ስለዚ ነቲ ስድራ ክልተ ጀጋኑ ኣለዋ ንዓይ ማለት እዩ ወይ ከዓ ክልተ ዋጋ ዝኸፈሉ ኣለዋ
نربح حتى سدرا نربح تهجري مالتي كله خومي كرر زلوا نعي كومي زري أنا سلزي نتسوق سماي سقيلك نزي نتا سدرا خدحن هيوت زلوا حوها كدع زبل أتحسسبا وكا كم زي سب قطر أتحسسبا بوجنة ميزان زحلو يكونه كعرن تلو استخاخل الله ويد بالما بخومها زي مشالو تكونات وكا تتحسسبا جوجيو كاستخاخل زلو نجري دس زوسونكو إذا حسوك أنا حجي مزت حيزو كن بزح حلو كم زي كم مشالو انت حلو كده ز بقى نوتشور زخونه ሕብረተሰብ ክሪኦ ዝኽእል ነገር ኣዝዩ ዲፈረንስ ከም ዘለዎ ወላ ሓንቲ ዘካት ጉዳይ ከም ዘይብሉ ግን እንተለሚድካዮ ምሳኻ ከምኡ እንዳተኮስኮስካ እንተዓቢኻ ብኸምኡ ዲዛይን እንተተጌርካ ካብኡ ክትላቐ ቀሊል ነገር ኣይኮነን ማለት ካብቲ ተሓሳስባ ንሱ ክትላቐ ኣሽምካይ መፂኻ አንጻር ደው ክትብልሲ ካብኡ ነብስኻ ከተድሕን ከማ ደፋር ኢኻ ክትከውን ዘለካ ድፍረት ይሓተካ እዩ ብቕዓት ይሓተካ እዩ ምግንዛብ ከዓ ይትደልይኻ ማለት እዩ ሕውስ ዝብል ነገራት ኣለዎ ኣብዚ ሲ ሓጉሻ ምናልባሽ ሒዘክ ኮይነ ነቲ ክትብሎ ፀቃኤ ቁሩብ ክእክቦ ክፍትን ማለት እዩ ኣነ ወረቐት ኣይኮንኩን ኣቃፂለ ሓሳብ ከቃፅል ደልየ እቲ ሓሳብ ከዓ ክቕየር ዘለዎ ኣብ ሰባት ዘሎ ዘይሚዛናዊ ብባህሪው ኢልካ ሕብረተሰብ ንለውጢ ፈራሕ ሓድሽ ለውጢ ክመጾ ኣይደልን እዩ ስለዚ ኣብኡ ብዝተበገሰ ድማ ናቱ ሪኣክሽን ናቱ ግብረ መልሲ ብጣዕሚ ብፍርሒ ስለዝሪኦ ንዝኾነ ለውጢ ኣይቅበልን እዩ ኣነ ክርኢ ከለኹ ግን እተን ከፍርሰን ወይ ከዓ ክዕረያ ኣለወን ዝብለን ኣተሓሳስባ ብናትካ ቃል ክዕጠና ዘለወን ወይ ከዓ ቃፀላ ዘለወን ዝተባህላ ሓንቲ ቤት ክልተ ውሉድ እዞም ክልተ ውሉድ ክሓስቡ ከለዉ መጀመርታ ንቤቶም እዮም ዝሓስቡ ኢልካ ስለዚ ንቤቶም ሓሲቦም ነቲ ኣብ ከባቢ ዘሎ ሕብረተሰብ ሓሲቦም እቲ ሓደ ቃልሲ እንተሃልዩ ናብ ቃልሲ ክኸይድ ከሎ እቲ ሓደ ከዓ መግቢ ከምፅእ ናብ መግቢ ክኸይድ ይኽእል እዩ ኣማውቶኦም ብኸመይ ብዘየገድስ እዞም ክልተ ሰባት ብሓንቲ ዓይኒ ክረኣዩ ኣለዎም ዝብል ሓሳብ እዩ ነይሩ መስለኒ እንተሒዘካ ኮይነ ትክክል ተመሳሳሊ ያ ሕጂ ኣብዚኣ ቁሩብ ከምዚ ንምንታይ እዩ እቲ ሓደ ክብሪ ክወሃቦም ዘለዎ ዝብል ተልዩ መረዳእታ እንታይ ኢና ዘለና ሕጂ ኩሎም ስውእ ዝኾነ ሃገር ስውእ ኣለዋ ዝኾነ ሃገር ናይ ስውኣት መዓልቲ ኣለዎ ማለት እዩ ሕጂ ስለ ክብሪ ሬሳ ክቡር ኣብ ዝኾነ ሕብረተሰብ ሬሳ ክቡር ገሊኦም ከምዚ ኣብ ሕብረተሰብና ጥራይ ገይሮም ዝርድኡ ሰባት ኣለዉ ሬሳ ኣብዞም ዝማዕበሉ ሃገራት ኢልና ማለት እዩ ከምዚ ባህሊ ክሳይ ገይሮም እዮም ካብ ሃይማኖት ወፅኦም እዮም ገለ ዝበሃል ኣተሓሳስባ ኢልና ንዛረቦ ሕጂ ጉጉይ ጌጋታት ኣለዎ ሬሳ ኣብ ዝኾነ ሕብረተሰብ ኣዝዩ ክቡርን እንተሎ ማለት ሬሳ ክቕበር ተኮይኑ ብስነ ስርዓት ክቕበር ሕጊ እንታይ ዝበሃል ክለብስ እንድሕር ኣብ ጥቕኡ እንተለኻ ከዓኒ ንሬሳ ደው ኢሉ ዘይሕልፍ ሕብረተሰብ የለን ኣብዚ ዓለም ኣነ ካብ ዝበፅሕክዎ ዋላ ካብ ዝተምሃርክዎ ማለት እየ ኣነ ዝፈልጦ እዚ ስለዚ እቲ ናይ ስውእ ክብሪ ኣብ ነፍሲ ወከፍ ሕብረተሰብ ዓለም ኣሎ ሓድሽ ነገር ኣይኮነን ማለት እዩ ንሱ ክህሉ የብሉን ኣይኮነን እቲ ሕጂ ወይ ከዓ ምስኡ ሓደ ዓይነት ክብሪ ክወሃቦም ኣለዎ ገለ ኣይኮነን ኩሉ ኣገዳስን ኣብ ዝኾነ ማለት ኣብ ሓዳር ከማን ኣብ ስድራ ኣብ ህይወት ኣብ ናብራ ምስ ዕሩኽትኻ
زز تفلا ناتك كرر حيسكا مال سيرول زبهالالو ناتك استواصو حيسكا أبركتك بحسب تنبر ويتعي زي لا يتفطر قداي كل سب حدا عينت استواصو كله يكلني كم زبل كايو حدا ناب حجر من حنك وفر كله حدا خا كتب على معباي خير مات حدا خما هذا خير كل سب نات ورك تلو سلازي معنا بخندزي مالتي نموت بزق قنات منقدي فلليك جبرجن قناعتنا إذا زلوا أنا قومي خاتجير معناته تموت وراس كم زيجا ونا يكون زيجا يكون مسؤول كم زي كدع حجر الشتاء خال زبل سمع له حجي ودسوا أنت حرة أخويني وإذا أنا حوسوا أنت أخويني حوسوا يعني هجنا أبنا حاولت أسوي له أنت هجر أنا بسلام كنبر الله يقالكم بسلام كنبر له زخيل سدرايك أخ حق زول زخيل كنت نخفتر إن دحر كابت هجر وتصعد خوينا هدي تسوون من تأي تسويه أبدأ تسوي زبال دحر كبر له خوينه كخبر زقبه باي أنا بهجري كنبر كبر عكستين السخاون كمو زخونه من سي زلو متاخ لو نابرو خغبر زتا كغبرلو بخمزታት ክኽብር ይግብኦስ ሕጂ እዚ ብዝናትና ዘሎ ተሓሳስባ ግን ከም ዝበልኩ ወድሱውን ሓውሱውን ብድጋ ገሎም ክመፁ ሓዲኦም ኣብ ባሕሪ ይተርፉ ሽዑ ተዝተረፈ ኣብዝን ተኣትዩ محل سواد كبيرك متيخا انت يدبها انت ايش مس نبرت سواد دربي خيرك ناي سواد مالسي ولا حنتي مدمدم تعزيه بقول نجر كم زيلو كم ذا عينت واقع يخفل مالتي تسترخ تحوس سوق تا حفت سوق تي ود سوق مالتي حجي بدلنا نعي ود سوق ببحر خمت زدلي نجر كي جبرلو هوتو تأفى ولا خال نجرات حاجاتي مو بس كنا تحت ندام تخلو إذا سلسوا ذل تحسسب عن نقيف كا يلون عي عشان فرين هجرا وقال خونا اللي مراي ماله كم بك زي مبسالي ولا أنت أنا يقولكون نعنا يلون دحر واقع خفيلهم تقولوا ما الله ختم سوا سو نحنا أو هجرنا هالنبر كم سبنا بنبلع عنستي كل مهار متأخر لونا جاست قليل نجري سزي إذا خفتر سدي تجبره بزي كونات زي كلها نتسألي ناس رزقنا أو تبلسنا حجي أنا نسخنا بزي نسوق ده فيركا ونسوق كوين كأخان كم زي بحالا قليل كان زي تحساس باز تنكيف كا قرينا عند حد كلا حيرنا ونا بخن تلنا خوينا تسأجا ما بزي ماله بخمي سلمن تأيو كلا نجرات درود مشانو بجباب أيتردنا مزلو كهونا له ومالتي سلازي أنا كمزي كم يجرم نتا معرة كبره اللوام زبل تحساسبا كم كابونا أبو سلوه اللوي تتحسبا أنا يتحبر تسب سلوه اللوي يردني قليل نجرا يكونه إذا أبانا ترى يكونه وزخون حبر تسب يزلهم نابنت أبزي يندحر زخونه سب يندحر ميتو أبدقة زجبركا غيركا مالز زخفل كا بزح وقاي كمان زخفل أتلي إذن إسرائيل كورونا يخفلوا بوحدو تريسا بعد قاتل له ويبو ردهان حجي إذا كابي متيتي نايسو زبالة حسب عند حرات حيس كايا كان زيسون مشال يقلالت حسب يقلالت بهيوتو سد انتهالو $220 كدحن دخاله هيوتو سونو كنا تاتري ردهان حجي أبدو ما تيغاني ريسا كمان تزيجرو عليتو ويندابو ويزيهم كله مالتي كبابيو فوق سلازولو بركو دي ولا قالدي زغبر غيرودي بمحبر غيرودي بزهونه غيرو اذا ريسا عدا تاتلو بازبل اتع حجي زهونه ريسا حمد عدان كلبس كخبر الله زبحرياو ግን لعلته فطور مفرارح خدغوا
هيوت نايت فطور كا بوخت لك نايزيوم تاشم رجيت كحكا بس خمس جركا خمسين دابل كان ناتو تسفان ناتو مرال خطو قناطب كالهاد من لاي زي مش هلكا ازيو شي كان زي ميزانو صحته سلازونه انا معرض اسو سلازبنهم غيره يا معرض زي كونه خمتي اقد كتبرت انا حكاسي اتي بزعبا سوء زلو اب ايرتراوي ارادا من الباش حزباو جنبار زسرحو سراح سلازلو اذا سراح نسو زسرحو سراح يدما لنفس وكف سب نابنت سوء لعلته هلو كخبر غيرو زلو يخاطب زلها مالتي بز تبلو زلها انا حدا نكلهوس حدا ابلعلو اي سلطان ناي حزباو جنبار زركبي زخونو سلسته سب ديم حموشه سب مش حلفت تركبوهم ماكينه تقمطيلاتهم ميتو جس انتي بلني سو حلفي مالتي انتي بلني ازوم حلفتي بعلم ماكينه خزورو ايفقدو مني بتي حقناتهم قال كل سب انتي يغبرلومي زواري يغبرلومي مخنياتو استفلالي ነገር አገደስ ሰባስ ለዝኾንስ ወላ በሐደገ ወድቁን አይደሊዎ ምን የመ فلدي انت خوينم زوم سلسته حلفت بحنساب يهودو نيرو نبعلم بتزل خونتات عقوبات اينبرون يحميهم نيرو يلو حجي اتي بهوت زلو وي دما زسنكله خنبل نخلينا كموت يلي خيدو ماسني وي موت الله كترف يلو حاسيبو بقى انسي اي موتني يلو حاسيبوسي ايكونن ابقال سنيرو حجي براكتيكال خطري اخلها جن بزناتك تገልጾ ዘለኻ እቲ ወድስዎ ባዕሉ ስንክልና ዘጋጠሞ ሰብ ወይ ድማ ብህይወት ዘሎ ሰብ ከይተረፈ አይጣዓሞን ሕጂ ንዕኡ ዘይጣዓሞ ንኻልእ ሰብ ክጥዕሞ ምስራሕ እዚ ዝተሰርሐሉ እንተዘይ ኮይኑ እዚ ፖለቲካ ዝተገብረሉ እንተዘይ ኮይኑ ብዙሕ ከኺድ ዝኽእል አይኮነን ምክንያቱ ህይወት ዘሎ ወድስው ንኣብነት ይልና ኣለና ሰይትስው ንኣብነት ይልና ኣለና ክትከብር ክትክእል ኣለዋ ብዝተፈላለየ ንኣብነት ሕክምና ክደልት ትኽእል ያ ምግቢ ክደልት ትኽእል ያ ክትረክብ እዩ ዝደሊ እቲ ተሰዊኡ ዝበሃል ዘሎ ኣካል ማለት እዩ ኣይረኸቦን እዚ ስለዘይረኸበ ምዑር ኣይኮነን ንምባል ዘምፃኸይ ሓሳብ ኮይኑ ይስማዓኒ يا تذكر صبالا وخدنا غير يبلون كندنا غير يبلنا تسوي كما تخبز زمان سوات دابلو كتالو خاي يبلون مالسي كل عين توقع خفيف كما تخا بسوات كتكبر كم زي قالكا بهاجر كافديتكا كم مالسي اسات غيرهم ماتا مصايخا رغاغيتكا اندار هدين كهونكا بدحريو سوق تتنكفو ناي سوق كبري سيرتيفيكيت ولا قال زبحال يفلت يا خمزي قليل ነገር አይኮነን ኣብ حساب ናይ ዝኾነ ሰብ ረብሻ ክፈጠር ከም ዝኽእል ብንሱ خريطه ገረዮ ስለዚ ምድንጋር ካይፈጠር እቲ ሰብ ግቡእ ኣኽብሮት ከም ሰብ ግቡእ ኣኽብሮት ነቲኦም ሰባት ኣውዝ ተሰውኡ ኣሕዋትና ብታትና ወላ ኩሉ ሰብ ዋጋ ዝኸፈለ كبري قبوي كم زخونة فطور مالتي بزعبه ما يكون فيزيكال النزارب زلنا بزعبات التحاسس باقي عنه منو قبل الله كم دعنا التحاسبات اللي هو حبرة السبقاني أنا انتخيلة شاشي لي لا يقدفوني وجدتي لي لا يقدفوني مالتي سلازي بزعباتي مغيرو زخونة تحاسس باقي فتر اندحر حساب الله خوينو سبقاني اندحر باخ زي حساب زي واصنيو كم زلو كخيدي دلي انتيلوها انا سلتزاربكو ወይ ካለ ሰብ መጪው ሓላ حساب ስለዘምፀ ዘጨናነቁ ጉዳይ ይውሉን ማለት እዩ ስለዚህ አምኖሉ ዘሎ ስለዚህ ማለት ከምዚ ከማሃ ተቀቢልዎ ስለዘ ብውሽጡ ከማሃ ቆኑ አይኮነን ይሉ حسب ስለዘሎ ግን ብዛዕባ ታ ጉዳይ ከተዕል ከለኻ እንታይ ሆው ምሻሎ አውቶማቲክ ከምዚ ሪአክት ይገብር ምክንያት ኮሙን ተዘይገሩ ተዘይግነት
እቲ ሃገራውነት ገለ ዝበሃል ኣሎ መለክዒታት ዝገበሮ ካብኡ ምስታት ንኸይስእል ከምዚ ከምስል ምሳኻ ክጓናጨ እንታይ ይባል ግርጭት ክፈጥር ገለ ኣብ ዘይተደለዮ ድኻምን ሃላኽን ይኣቱ ማለት እዩ ስለዚ ብከምዚ ዝበልኩኻ እንተነጠቓልላ እዚኣ ሕቶ ወይ ካልእ እንተ ሕቶ እንተለካ ኣታ ጉዳይ ጀበረህልካ ፀገም የለን ከብርህ ክእል እየ ግን ብዛዕባ እዚኣ ሕቶ ብሓፈሽኡ እቲ ሰብ ትክክለኛ ሓበሬታ ክረክብ ስለምንታይ ከምኡ ጌርያ ክፈልጥ ነዚ ዝብሎ ዘለኹ ክርዳእ ስለ ዝደለኹን እቲ ኣተሓሳስባ ትክክል ስለ ዘይኮነ ሚዛኑ ክሕሉ ስለ ዘለዎ ብኸምፁ መስመሩ ከዓ ንዝመፅእ መቐይሮ ስለ ዘድልየና እዝታት ኣብ ግምት ብምእታው ዝገበርኩ ምዃኑ ክርዳአለይ ይደሊ ማለት እዩ ናባኻ ክስታይ ገብራ thank you ምክንያቱ እቲ ዕላማ ከምታ ቀድም ኣቢለ ዝተዛረብኮ ንስኻ ሓሳባትካ ምክንያት መግበሪኻ ክትገልጽ እቲ ኣውራ ነገር ማለት እዩ በዚ ሂብካዮ ዘለኻ ምክንያት ድማ ነቲ ክበሎም ክርዳእ ትኽእል ክበርሃሉ ጌርካ ኣለኻ ኣዝዩ ፅቡቕ ነገር እዩ ኣብዚ ክትብሎ ፀናሕካ ዝበርሃለይ ነገር ዝወሰድኮ ነገር እንተሃልዩ ሓደ ነገር ክዛረቦ ደስ ይብለኒ ንሱ ድማ ብፍላይ ኣብ ስዑድያን ኣብ እስራኤልን ዝቕመጡ ኤርትራውያን ፍሉይ ክብሪ ይግብኦም ኢላ ኣነ ብወገነይ ይሓስብ ማለት ንኩሉ ሰብ ብሲና ህይወቶም ከፊሎም ንኣብነት ክበሃል ይከኣል ወላውን ጉልበቶም ከፊሎም ነዚ ኩሉ ኣብ ኤውሮፓ ክበፅሕ ዝኸኣለ ዝገበሩ እዮም ሕጂ ካብ ማንም ኣብነት ሓደ ሰብ بحدك موت يخليه وأب سعودي كوني خليه بمكينة موت يخليه ويا بإسرائيل بدخمون إن شاء الله 10 ساعات 10 ساعات سريع كون كتموت تخليه حجي زوم سبات زياتهم نتا سدرة أنت عينة واقع يخوف له خمس لو ما نمسب كردو أزلو خويني يسمع عني أنا بوجاني تي كبري الكاخ تودا دلو عند حرداخ تنكوين أبز بالحسابي بلبي مسكنك أبزجن حدا أبزبالك أيوتي كم زبالك يبنوت صورته محلالي فخو الزرار أبي كم مخانو متن بزحات سبات بزحات ميدياتات ون اللوانا أبز ميديا أنت زي تجاجيه من الباش كترمن تخليها أبجل ميديا مسكها تخينك أما توجن مسكها خمسة تفلتنيش وأنت زارب كان يركا كم يمثل تخونتات نمنتاي نزخونتات العيلو كعدموها ويكا زخونة نجار كفتر زي دخاله انتاي زمت نجار له صبوغ حتى بقت أمنة زنابير خونتات كمان كذكروا تقدر حتى thank you أنا بقت أمنتي كم زي زخونة سبك حتىني بزعبع زقبر كون نجار ليكون بزعبع زخونة نجار كزار كان زي دك سبات كزارة ربطهم إذا حسب كم عين تحسب هذا المسبب سلزي مزز زقات أنا خونتات زخونة سب مسوي كحتني ناتي بيتو قبل بفلاي مجمرة زنبرة سومنات ولا كهاد ولا هاد نجارات كنت دلو خمسة جن دحر تزدلوا نجارة تي أنا زبلو قبل ملسي ويت أنا زبلو ملسي نتقدر جن زخونة سب كابزيوم ميديا مالسي ميديا كهتوسم صنحكا زعد من يل حجي بتنتن كايبلكو بحفشو الله عد مزغرب لي بزحت سبات زكاتلهم زنبرو تشع غيزه ولا حجونا ميديا زلو مالتي جن انتي ام زغرب لك كمزي تغاغي تبل تخونكاس كقربك يبلو حجي تغاغي يخبل انت غيريو انا نمنتاي يقبروا مجمره ولا حنتي زكو زارب غداي كون دحر تغاغي يخبل تخينه ولا حنتي تي كم فيسبوك زلقوا فيديو جيجا خمزلو انت فريته انون جيجا مخانو كرمو فيسبوك يخيل يا مالتي ስለዚህ እቲ ዝቀርቡልካ ከምዚ እንታይ እንደብልዎ ኣብ ኤርትራሲ እታ ኤሪቲቭ ሓንቲኣ ከምዚ እንዳመመየት እንዳበለት ንዓ ዝደሊ ሓሳባት ዘለዎም ሰባት ያ ድማ ተቀርብ እዩ
جاء نفس وكفناتهم ميدا نتايو زخونه سب كلمدات قال يبليهم حسيت غيزه يري ግን እትናቶም حساب ማለት እዝን ንገብረልካ ኢና ነዝተ ተቀቢልካ እትንስኻ ትደልዮ ነገራት ክትዛረብ ጥራይ ኣይፍቀደካን ዝብል ቅድመ እንታሽሙ ይምጠቀምጡልካ ስለዚ በዚ ገጣሚ ዝኮነ ሰብ ይፈርሕ ወላ ምሳና ቃለሱ ነይሮም ኣብ ግሩፕ ምሳና ዝሕድሉ ሰባት ነይሮም ፍርሒ ፀቅጥ ፈጢሩሎም ወላ ምሳናሽ ማዕረ እቲ ተሓሳስባ እዚ ጌጋ እዩ ካለ ነገራት ዝብሉ ሰባት ነይሮም ኣነ ምስ ገበርክዎ ነቲ ነገር ግን ብጣዕሚ ኮንፊዝ ዝኾኑ ሻሉ ነርቨስ ዝኾኑ ከምዚ ካብ ቁጥጥሮም ካብ ተፀበዩ ወፃ ምዃኑ ዝነገሩን ሰባት ንሶም ሒዞም ንኽቀርቡ ኮይኖም ከዓኒ ብጣዕሚ ክኽእሉ ከም ዘይክእሉ ወላ ሓንቲ ከም ዝፈርሑ ከምሳት ምሻሎ ካብ ውልቃዊ ናፅነቶም ዘይወፁ ምዃኖም ብዙሕ ነገራት ስለዚ ተቐሱለይ ብከምዚ ገጣሚ ደፊሮም ክሓቱኒ ኣይበቑዕን ንመጀመርያ ግዜ ንስኻ ኢኻ ነዚ ዕድመ ዝተቕርበለይ ዘለኻ ደፊርካ ስለምንታይ ክትብል ምኽኣልካ ሓደ ሰባት ኣለዉ ዝጎድነይ ዝነብሩ ስለምንታይ ከምዚ ጌርካዮ ንዓይ ትርድአኒ ዘለየ ካለ ዝብሉን ኣለዉ እሶም ብውልቂ ማለት እዩ ስለዚ ካብኦም ምስኦም ወይ ካብኦም ቀፂልካ ንስኻ ኢኻ ኣብ ሜድያ መልክዕ ግን ንስኻ ጥራይ ኢኻ ስለምንታይ እዩ እዚ ነገር እዚ ኢልካ ማዕረኽ እንደዚ ኣገዳሲ ዛዕባ ኣዘራራቢ ዛዕባ እንዳሃለወ ንሶም ክፈርሕዎ ዘኽኣሎም ኩነታት ካብቲ ተሓሳስባ ዘይምውፃእ እዩ ንባዕሉ ስለዚ ንስኻ ከምዚ ኣብነት ስልኩም ትምሳትካ ንባዕሉ ንሱ እቲ መጀመርያ ከመስግነካ ኢለ ክሳይ ዝገበርኩት መጀመርያው ስለዚ ወላ ሓንቲ ኣነ ፈቃደኛ እየ ነይረ ቶም ሰባት ግን ከምዚ ቅሬታ በል ከምዚ ተጋጌበል ገለ ዝብሉ ከምሻሎ ብኤርትራ ዝኾኑ ሕቶ ተሓትት እሞ ተሕቶ ዝሓተትካ ጌጋ ያሎም መቕፃዕቲ ትወስድ ሽዑ ከይተረዳእትካ ዋላ ቅሬታ በል ይብሉካ ማለት እታ ተሓሳስባ ኣብ ኣስመራ ዘላ እዚኣ ኮይኖም ፍትሒ ንደሊ ኢና ንቃወማ ኢና ገሊኦም ይብሉካ ብኔትወርክ ግን ኣብዚኣ ንሶም ይስርሑላ ማለት እዩ ስለዚ ደስ ዝብሎ ክዛረበሉ ዝኾነ ሰብ ተዓዲሙኒ ክበል ንኽእል እዩ ትሜዳ ማለት እየ ንሶም ዝደልይዎ ነገራት እንድሕር ንስኻ ትደልዮ ነገራት ንስኻ ናይ ውሽጥኻ ተሓስቦ ኣተሓሳስባኻ እንድሕር ከተብፅሖንካ ግን ንዕኡ ክፈጥረሎም ዝኽእል ተነፅሎ ወይ ተፅዕኖ ገለ መልታት ክንፃወር ንኽእል ኢና ኢሎም ብኸምኡ ስለ ዝርእይዎ እዚ ዕድላት ኣይፈጠሩለይን ኦልሞስት 4 ዓመት ኮይኑሎ ማለት እዩ እዚ ጉዳይ ካብ ዘጋጥም ከም ተዘራሪብነሉ ኣይፈልጥን ንሱ እዩ ካቲ ለውጢ ኣገዳሲ ዝብሎ ዘለኹ ከም ሕብረተሰብ ኣገዳሲ ኣብ ዝኾነ ለውጢ ኣብ ዝኾነ ባእታ ምሻሎ ኣብ ፍትሒ ጥራይ ኣብ ሕጊ ጥራይ ገለ ዝበሃል ኣይኮን ከምኡ ይኮነ ለውጢ ኩሉ ሰብ ብውልቁ ክሓስብ እምርኡ ንዑ ዝመስሎ ከዓ ዝሕሸኒ ዝብሎ ሓሳብ ክቐርብ ከም ዝኾነ ፍጡር ክቕበሎ ዝኽእል ንፁህ ዜጋ ክንፈጥር ከም ሕብረተሰብ እንድሕር ዘይክኢልና እዚ ለውጢ ገለ ዲሞክራሲ ገለ ዝበሃል ዓመር ንሪኦ ኣለና ናይ በዓል ሾለን ዲሞክራሲ ኣብ 6 ወርሒ ምሕራ ዝተውዒልካ ኣብ ሳመር ኣከባቢ ቪድዮ ነይሩ ንኣብነት ክተቕሶ ዝደሊ ኣሽንኳይ ናይ ኤርትራ ማለት እዩ ከዘራረብ ዝኽእል ስትሪም ዝኾኑ ነገራት ማለት እዩ ከምዚ ተነቀፍቲ ዝኾኑ ዛዕባታት ወላ ሕጂ ነዚ ዲሞክራሲ ማለት እዩ ነዚ ናይ ግዚኦም ምዕራባውያን በፂሖሞ ዘለዎ ዲሞክራሲ ኢልና ነድንቆ ንዑ ክፍትን ዝኽእል ክሳይ ተረኽቦታት ነይሩ ማለት እዩ መፅሓፍ ቅዱስ ምቅፃል ገለመታት ነይሩ ሆላንድ ወላ ብዚ ሕጂ ረዮ እቲ ዲሞክራሲ ማዕረፍ እንዴት ሰፊሕ እንዳተባሃለ እቲ ሕብረተሰብ ግን ብዛዕባ ዝኾነ ነገር ኣግሬሲቭ ይኸውን ከምዚ ዓቃባዊ ይኸውን ብዛዕባ እዚ ጉዳይ እዚ ክዝረብ የብሉን 4 ነጥቢ ክዕፆ ኣለዎ ዝብል ኣተሓሳስባ ዘሎ ሕጂ ኣብ ሃገርና ኣይኮነን ዋላ ብዝሎ ዋላ እዚ ሕብረተሰብ እዚ ጀስት ወላ ሓንቲ ኣነ ዝኾነ ሰብ ኣብ ጎኒ መፅኡ ዝኾነ ፍጡር ንዓይነት ዘይተንኪፉኒ ንሱ ደስ ዝበሎ ነገር ክገብር ንዕኡ ማለት ኣነ እዚ ዝሓስብ በተሓሳስባ መልክዕ ኣነ ነዚ ኣምነሉኒ ኣነ ነዚ ዝኽተል ኣነ እዚ ዝደሊ ኣነ እዚ ዝበልዕ ኣነ እዚ ዝሰቲ ኣነ እዚ ዝመርፅ ፖለቲካዊ ሕርያይ እዚ እዩ በቃ ምርጩ ዝገብር ሕብረተሰብ ክፍጠር ስለ ዝደሊ ብኸምኡ መንገዲ ስለ ዝጥምቶ ከም ዝብለካ ዘለኹ ቀሊል ነገር ከዓ ስለ ዘይኮነ ነቶም ሰብ ሜድያ እውን ፅልዋ ስለ ዝፈጠረሎ
كمزي بقلص ولا قلهم زسحقون يرو مسا زسحقون يرو ازي كربانه زي داول زسحقون يرو ስለዚህ كمزታት ስለዚህ ደፈሩ ወይ ማለት ነው ባይ ዝኾነ ዘይ ምፍቃድ ስለዚህ ነበር አይኮነ ተحطو መልስ ያሆን ተባገበር ያ ሪቶኻ ኣብዚ ዘጋጠመካ ኢኻ ክትዛተኒካ እንታይ ሓሳብ ኣለኒ መሲልካ ኣብዚ ክትብሎ ፀናሕካ ናይ ሚድያ by the way ከምዚ ክትብል የብልካን ዝብልካ ሚድያ እንተሃልዩ ምናልባሽ ሓሳብ ከም ዘለካ ዝልውጥ ቃላት ከም ዘለካ ጽቡቕ ነገር ከም ዘለካ ፈሊጡ ግንካ እዚአን ከይትብለን ዝበሃል ነገር እንተሃልዩ ካብታ ሓንቲ ኣላትና ንብላ ንምክሓላ ቲቪኤር ካብ ዘፍልዮ ነገር የብሉን ማለት ከም ትዝበልካዮ ትምክሕትና ኣነ ከም ዝመስለኒ ግን እንድሕር ደኣ ከም ዝበል ወይ ድማ ከምዝን ተይልካስ ከምዝን ተይሉ ሓደ ሰብ ሕማቅ ክዘርኣልናይ ናብ መንእስያት ናብ ህዝቢ ኢሉ ዝሓስብ እንተኮይኑ ኢለ ይሓስብ ኣነ ኣብቲ ሜድያናቶም ምምፃእ የድልዮን እቲ ሓሲብዎ ዘሎ ሰብ ካብ ምግባሩ ዓዲለኒ ብዙሓት ሰባት ድማ ክከታተልዎ እዮም ኢለ ይሓስብ እንታይ ዳ ህዝቢ ይመርጽ ናብነት እዛ ዝሃብካያ ሓሳብ ሎማዓንቲ ይመርጻይ ቅንዕትን ተሃሊ ዋነታ ቅንዕት ወስድ ቅንዕትን ተዘይብላ ድማ ጉሕፋ ፀገም ዝባል ይብሉ እዚ ናይ ሕብረተሰብና መጀመርታ ቅየር ደሎ ዘፈካይ ከብለካይ ገለ ዝባል ምሰባት ምባስ ኣብነት ደስ ዝፈትኒ ከተዛረብ ከላ ኣነ ብዛዕባ ሰባት ኣይኮንኩን ተዛሪበ ብዛዕባ ተሓስባ ተዛሪበ ይልካ ምስ ተሓሳስባ ዝኾነ ሰብ ክቃለስ ይኽእል ምሰብ ምቅላስ ንሓስብ ሰባት ሓያላት ዝመስለና ሰባት ዝዕሽነቲ ፍላይ ኣብዚ መጽራ ዝዕሽነቲ ግን ኣብዚ ዝበልካዮ ድላዩ ሞበል ንሕብረተሰብ ኤርትራ ስድላዩ በልሰብ ወላ ንሕና ኤርትራውያን ምስ ኢትዮጵያ ክንሕወስ እዩ ዘዋፅኣና ዝብል ሓሳብ ዘለዎ ክኸውን ይኽእል ወይ ካልእ ዝተፈላለየ ክኸውን ይኽእል ንስኻ ሜድያኻ ስለዘየምፃኻዮ ኣይክልከልን እቲ ሓሳብ ምክንያቱ ህዝቢ ዝመርጽ ምርጫ ናይ ህዝቢ እምበር ምርጫ ናይቲ ሜድያስ ኣይኮነን ሜድያታት ንገሊአን ዓቂበን ባይዘወይ ኣብዚ ዓዲ ሄጅኮም ይግበር ዝተፈላለየ ንጥቕሞም ይገብሩ እዮም ግን ብዙሓት ሜድያታት የንቃደለዋ ስለዚ ኣነ ኣይመስለንን ንኩሎም ተኸታተልቲ ፍሉይ ሓሳብ ኣለና ዝብሉ እንተሃልዮም ኣብዚ ናትና መደብ ክመፁ ከማን ካብ ዝገርም ቻሌንጅ ክገብሮም ኣይድልየንን ሓሳባቶም ከምዛንስኻ ሓሳባትካ ዝሃብካ ሓሳባቶም ክህቡ ጥራሕ ዝደሊ ፋይናሊ ነቲ ሓሳብቲ ሰባት ክቕበልዎ ክእሉ ኣይክእሉን ከም ርዝነት ናይቲ ሓሳብ ጥራሕ ማለት እዩ ቴንክ ዩ ናብ ካልአይቲ ሕቶ ክቕፅል ነዚያ መልሲ ግን ጽቡቕ መልሲ ስለ ዝሃብካላ ብልቢ የመስግነካ ሰባት ምስ ኣተሓሳስባ ኮይኑ ቅድስና ድማ ኣዝዩ ኣገዳሲ ከም ዝኾነ ይርዳእኒ ብናተይ ወገን ከምቲ ዝበልካየ ግን ቃልሲ ክበሃል እንከሎ ንኣብነት ኣንጻር በዚ ናይ ንስዋዕት ብዝግበር ጥራሕ ኣይኮነን በትናቶም ሓሳብ በቲ ካልእ ኩርናዕ እውን ቃልሲ ክግበር ይከኣል ይኸውን ስለዚ ግድን ኣይኮነን ንስኻ ቁኑዕ ክትከውን ካልእ ሓሳብ እውን ቁኑዕ ክህሊ ይኽእል ኣነ ግን እቲ ናትካ ሓሳብ ክመፅእ ስለዝደለኽዎ ክመፅእ ገይረ ዘለኹ ብዓቕሚ ማለት እዩ ካልአይቲ ሕቶ ነዚ ትመስል ነዚ ክሊ ዕድመ ምናልባሽ ካብ 40 ካብ 35 ንታሕቲ ብዙሓት ሰባት ይሰምዕ ምናልባሽ ከዓ ትምህርቲ ኣለና ኢሎም ዝሓስቢኦም ወይ ድማ ፍልጠት ኣለና ብዝኾነ ተመክሮ ምናልባሽ ናይ ገድልውን ተመክሮ ክኸውን ይኽእል እዩ ኣለና ዝብሉ ሰባት ነዚ መንእሰይ ወለዶ ወላ ሓንቲ ይፈልጥን ይብሉ ንገሊኦም ድማ የጋጊዎም ኣለው ነዞም ወለዶ እዚኦም ነዞም ናእሹ ወለዶ እዚኦም ይፅይቕዎም ኣለው የባላሽዎም ኣለው ዝበሃል ብዙሕ ግዜ ትሰምዕ እዚ ወለዶ እዚ ኣይፈልጥን ዲ እዞም ሰባት እዚ ወለዶ ኣይፈልጦን እዩ
يصيقوا لو زبلوا نجاراتك أنت يجيل كاتحسب نعم الناسي أنت يا خزي تفلت نصهم زفلت ونصهم نسخة زي تفلت أنت يزلوا مغنياتهم يزاربون لو خوين يسمع عني تن نسخة كتفلت أنزل اليوم زي فلت دي زولدو ويدخم سنف دي زولدو بخمي تريوسها اوكي ثانك يو سلا حتى عندنا حجب زيا وتبغى حتى زيا كنت كروكا دس بلنا مالتي من سيات مثلا كم زي حساباتهم كونوا نفسهم كخونوا وناتهم كلر كهلو أي دينا إذا زي مدلكا كم مشالو تزنبرة تحساسبا سلام انتاي زبل ولدو خايف الطر نابي انتاي يرى بحي تاي كركبه ازي بس تخاف انتاي علمني اجي زبل اتحساسبا زبتر حبرتسبي وزي تحت زلو ولدو زمن سي إلنا ندحر تويعنا وكا ندحر يردو ديو يردون ديو بوليتيكا ديو ولا بزناي محبراوي هيوتو ديو ولا طبعا ديو كالا نغرات ديو إلنا انا هنفرال نخيل مبر زولدو من سي ولدو زي مستي زحلف ولدو اندحر ريخاي مستناي سوساتات ناي 5 ولدو كم زحاتات ولدو بزي مخنيا بزي نعو زربحو نجر زخونه نجر واقع خفل زي ده ولدو ذاتس اتي تجريجت هابزي اجري نسوم زدلي وزلو زيون كتبلهم صنحكا اتنسوم زمهرو تاريخ ترايك كحزالو ابت تاريخ انت تتكفتر ايدليون لمنتاي يخون زخينو ما اسالت انتاي مسترخ بس لمنتاي نعو كنبب مو كفلت نعو خاك جنجمو نتزخدو كيدي وكا نتتكال كجنجم فقادنيا هات يكونوا سلازي بتنسوم زدالولو اتحساسبا وي زقرصو اقرارصا كخيد كم زي كرسلز فلوتو انتاي بلو ولا مسوع كله يعني حمامي لغنا سيلو زي ربح كم زقطوسو صنحكا اسمع ناي جروب وني غورو ليهم مالتي دخل عدمه تاشم غيرو اذا مالت جن اذا تخرج دي بقى كم بلك على بخون نتناتو ما تحسسبا كتجبر بقى بتيتم كحتታት كوطر نحلحلو كايترراده كمزي سوراو غبن فصيمكا كمزي هاجر كدعكا حبرتسبا تنكيفكا صلي خال نغرات بزبلو امرات علعيلو مش غرچታት كفطر غله تراي بخمو كهنت سلازدليو نسو ግን حجي نابنت حجي بلك على خزمنا ناشو زلو مدسيات انتحراس توعيلكا نكلم مشم كم سلازخون خمس طلعيو انتيلكا that's not my business يلو مغرفوها مالسي انتي يكون مسخاي تراقيبو انتي زلو مسخا ايفلطني مساكن وي سلامنتاي اختملس عليك الله او هلخا عصود فورنو ገለ ዝበሃል ነገር አይክበሮኒ ስለዚ እዚ ትግርጭት ኣብዚ ዝፍጠር መጀመርያ ሕጂ እዚ መንእሰይ በአር አና ካን እንታይ አይደለ ክነቅሓላ ዘለዎ ነገር ንመቱ ሕብሪ ማለት ብላለሁ ኣብ ፖለቲካ ውልቃዊ ሕሪኡ ኣብ ማሕበራዊ ህይወቱ እታ ውልቃዊ ናብራናቱ ብቁጠባ ክዓቢ ብትምህርቲ ከዓ ብዓቕሙ ሓደ ናቱ ፕሮፌሽናል ዝኾነ እንታይ ዝበሃል ሞያ አትሊስት ሓንቲ ሞያ ክህልዎ ክፅዕር ክኽእል ኣለዎ እዚ ማለት سمحنكو هاجر مس جبرنا حبرتسب مسعبه فتحي قال لنا بالكاتراي ابقال سخيد هيوتو خفل قال مله تراي كنغرو يزدلا ግን بخوم مجد تراي زيكونه اتي كلكع زلوتي انا زريو بنصاريو اسو خاني اب كنمهارلو نخيل اب كنعبيلو كنتقملو نخيل حبرتسب علنا كلنا زي نفلطينا ስለዚህ تو ሓደ بروفيشنال زخونه مويا خبل كله حجي صباح نغو بحاده ناتو استواصو رول مالتي كستاك جبر كبرك كدارلو ابزي اخوين كدارلو سبات ناب سرح وفرو ناب تمرت كخدو ناتهم بناتهم سيرتيفيكيت انقاساسو كال عدلات چانس مستفدره طرح ايدي كوينيلكا اصابع تخا خمسي كستاين دا جبركا كاي تخون
ابزي ام الدنقار كاي تفتر ببوليتيكا بولكو كعب اللو نعوز مسلو ولقاو حريو كوسر على انتهي كأمنيو تحبرت سب خمية يعبي انت عن السنة حسابي نسو كتكبر زللي كهذا بزي قدس قلناتو حريع ناتو مرجع حتى كباري نايز يوم زبال كايم حادثة وكا وداس نعوم كخون اي فكرني ازي مغنيات كعلني حجي زي كنت قصص انا حكا ابتي سمرز نبرنا له جزء ترجع من رأينا برنا كملوا مرزو سري أعطينا فتحي بوتاز البحر أخيبا قبر سلسة كونفرنسي نعم نسوع سلسة معدي زهو سلسة معد كونفرنس كأني بسلسة جراين تقارنت دو ولا حلفتني يوم دو قال ملا تبعيلهم تسوعوا بقى بتسلن زحلفة جيجات تنكر حنتن ترايك عبلو سلسة معد ويهم كوت مالتي حجي انتاك حزي ترليت منسي بزعبا مالتي دحر انت لك خاز فشل نجار مالتي حدا فشل نجار كم تنكحتي تقبل بوخ مكح نتناتهم طريات حساسبه خورس زغونه كمزي بوليتيكا ورش هيكون كورس يدو زغونه فطر زغونه انت بحال زيغا كمزي خماي زغونه منسي كمزي كورس يدو كحسب ويكا كمزي سنه مرا تقبلوا كحسب يقولوا ان شاء الله نزي ناي زخيده ناي قدلي اتحساسبا اما لخاختا انا بابرا زبحر نعم كورس كم زقديتا زلو غيرو زوسلو وي كوم غيرم زوسلو لو زق قديتا يكون مرچو يخنطر زلو كورس يكون زلو مرچو خنطر كامي نعوت مسلو نعوز مسلو حساب بوليتيكا حساب نعوز مسلو كمتي من نبابرو زخونو مفتحيتات زبولو مرچاتات يكوسد زلو بجانا ابينا بوليتيكاوي ودب ابي بوليتيكاوي منكسقاس انتي عينت ايديولوجي كهلوني كمرص خير سلازي ابي امرچو كايمرص مرچاناتو خيلو نفسو خايونن بتحساسبا كاي بمويا خاني كم زبلك هذا له انا كو اجي زخونه سب سدرايا عليلي انا بعلي نفسي زال انا تمهاري بعقمي انا مويالن بعقمي بروفيشنال زخونه مويالن مالتي بتناتي مويا بروفيشنال زخون مويا كم زخونه سبسي كم زخمان زي قبركو انا سب كغبرو يكون كن ززار لعلي انت غيرو زبلته ادريس كشكع يقولون الشكع عاده صوتا زلا تقالس وقا خفل نميدا نبرت كال زبحالات حسبات راي قديفكا نحس درالو سدرو تريك تقبرالو نعوم جيزي خيب ناس بسنة عدوكو خعب له صباح نقو تعملون ترقاقتو بسلات تخونوا مناسي نتحبرت سبت تقوموا زي قاعدة تكفر متقوينو مالتي اندحر بزي اليو مالتي كلنا زكاة منا انتاي بحالالو تنكلو بسنك تتنكقل كستايت نقلت كنفلال خير كمزي كانزانا حدا حمام تحميم بسب كانزو انتاي كم يقبرن تيركاس كزارب ايكرني زي بالحموم على حكمنا خيرو قال لي خاني بزي اشق تبلني بزي اغطقنزوني كمل سني دلي خاله እንዳገበረ ጽቡ ገይሩ ክገልጾ ዝኽእል ሰባት ኣብዚ ክንፋላለን ንኽእል ኢና እታ ጠንቂ እታ መበገሲት ናይ ኩላህና ግን ሓንቲ እያ ተሕማም ሓንቲ እያ ንሳ እታ ብሃገርና ዘላ ኩነታት ንሳ እንታይ ትገብርና ኣይተምህረካነ ከም ኖርማል ሰብ ኣይትሕስበካነ ምርጫ የብልካ ኣይትበልዕን ኢኻ ኣይትንቀሳቐስን ኢኻ ኣይትሓስብን ኢኻ ኣይትዛረብን ኢኻ እዚ ኩነታት እዚኣ ናብዚኣ ምጫትና ابزي اخبر لعبها خيريه كما هذا خيريه كسرت خيريه سلازي منات كفطر يبلي ابزي عبد لنا انا ابزي اكسرسايز قبر علني ولكن كمن اسي كمان نزيم فتيسو كوت تخينو كم راح كم ميسر كحسب الله زخونه منسي كم ميسر كم زخونه مرح هاجر مسب قاعد كم زلو سمح له هو مسبوع زي قام مخان براود تكون له بنفسه نص زي كرع زي كاكو بحبرة سبك القرع بصدروه قرع بخالق قالك أكل كم عينت
التحساسبا كيفتر اتمن اسي يخاني انتناتو ما تحسبا قرن كاين قساس زمن سي اخيلو ندبلكا كرم زدل خمسه زبلكا سلازي كنكح حلو بتخرت تين زدربيال زلوا امان مليش خدربي انديكونه امتيها مهناتيا ناتكا ጎጆ مهنات እዚ ማለት بتكبر سنه له خمسه انا تقصد تنحكو ካብ ስምዒት ወፃኢ صباح نقو كم حبرتسب كنقصر لنا بزعما حبرتسب لنا نحسب زلنا بارتي وجل زيهم جروب ودك منقسقاس قال ملتا زيهم كيدي ان شاء الله مبصحي يوم منبر علامه يكون علامه خوينا ما يفلطوني نزيهم علامه انت غيركها نسم فحمس بول وديك الله مالتي نحنا كن تارجتنا علامه زخون من سين تايك غبرالو ካብ ነብሱ ተበጊሱ ብዛዕባ ሕብረተሰብ ብዛዕባ ሰፊ ሕብረተሰብ ክሓስብ ካብኡ ብኡ ግምት ብምግባር ነብሲ ምድላዋት ክትጎይ እንትኾንካ ኣዲንካ ትሬኒንግ ትገብር ብኸምኡ ክዳሎ ኣብዚ ዓዲ ኣብዚ ዘለናይ ኩነታት ከጥዑም እዩ ኣነ ክንዲዚ ዓመታት 2-3 ዓመት ፍሊለስ እዚኣ ክገብር እንተልካ ዝኾነ ነገር ከተድምዐሉ ዝኽእል ኩነታት እዩ ዘለና እቲኦም ክፈጥሩ ዝኽእሉ ኣፈሻው እንድሕር ተቐሊልናየን ሕጂታ ዘፀሓያሕቶ ምርጫ ካሂልዎ ምርጫው ግን ኣብ ዝተፈላለዩ ኣብ ደስ ዝበሉ ዓይነት ምግቢ ካይበልዕ ካብ ይጅምር ደስ ዝበሉ ዓይነት መስተ ካይሰቲ ደስ ዝበሉ ዓይነት ፖለቲካዊ ሕርያ ካይህልዎ ንዕኡ ንሱ ዝመረፆ አይዲዮሎጂ ካይህልዎ ንሱ ዝመረፆ ፖሊሲ ፅማሕ ንግሆ ነዚ ሕብረተሰብ ይሕሽ እዩ ዝብሎ ከይህልዎ እንታይ ክገብሩ ኣለዎም ናቶም ኣተሓሳስባ ኣገልጋሊ ናይ ምዃን ወይ ከዓ ናይ ምቁራን ክቁርንዎ ክፍትንለዎም ንሳያ ተሰሪሓ እዚኣ ከዓ ኣይከደትን ጋብ ፈጢራ ንምንታይ ስለምንታይ ዝብል መንእሰይ ስለ ዝተፈጥረ ማለት እዩ ስለዚ እቲ ተሓሳስባ ቀየር ኣዝዩ ዝሓሸን ከምዚ ዝበልናዮ ከዓ ዝተፈላለየ ኩነታት ስለ ዝኸድና ኩላህና ብዙሕ ዋጋ ስለ ዝኸፈልና በብውልቅና ኩላህና ዋጋ ከፊልና ኢና ዝተሓሳስባ እዚ ንክቕየር ቀሊል ዋጋ ይኮነን ተኸፊሉ ወይ ኢለ ዝሓስብ ስለ ዝኾነ ሰብ ናቱ ዝተዋፅኦ ኣለዎ ማለት እዩ እቲ ሓደ ዓብዪ እቲ ሓደ ንእሽተይ ክኸውን ይኽእል እዩ ከም ሕብረተሰብ ንሓስብ ካይንደፋፋእ ከምዚ ኣግሊልካ ንሰባት ከምዚ ናይ ንሰባት ማለት ገለገለ ሰባት ከምዚ ነቲ ቃልሲ ወይ ከዓ ነቲ ኩናት ዕላማ ዝገብሮ ሰባት ኣለው ኣነ ይርድአኒ ኩናት ዕላማ ኮይኑ ይፈልጥኒ ዕላማ ዝገበረ ሕብረተሰብ ኩናት ከዓ የለን እንተሎ ከዓ ዝፈሸለ እዩ ስለዚ ኣብኡ ታርጌት እንዳገበርካ ዝግበር ኣጆኻ ልናልካ ዋጋ ክፈል ስንጣር ገለመልታት ዝበሃሉ ፕሮፓጋንዳታት ነዚኦም ኣብ ግምት ካየተወ ብዛዕባ ንሶም መብፅሒ ናብቲ ናቱ ዝደልዮ ዕላማ ምዃኖም ፈሊጡ እንታይ ዋጋ ክከፍል ከም ዘለዎ ባዕሉ ገንጊሙ ዘድልዮ ነገራት ክዳሎ ሓይሉ ክሳብ ሂወቱ ከጥፈሉ ዝኽእል መድረኽ ፈጢሩ ኣብኡ ነንሕድሕዱ ክጓደል በብግሩ ክጣፋእ ወይ ከዓ መፃወቲ መላመዲ ናይ ኢሊት ፖለቲከኛታት ኣለዉ ውሕዳት ፖለቲከኛ ክኸውን ክፈቅድ የብሉን ባህላየ ኩሉ ተታሒዙ ፋሽኑ ስለ ዝኾነቲ ነገር ኣብዚ ዘይተመለሰ ሕቶ እንተልዩ ኮይኑ ምሉሰ ግን ሕርያ ከነፅሕ ሕርያ ክነፅራል ንዓይ ብወገነይ ነቲ ብፍላይ ነቲ ዝነበረ ሕቶ ዘቐረቦ ሕቶ ፅቡቕ መሊስ ኣስብ ምናልባሽ ኣቀድም ኣቢልና ክንዛረብ ከለናስ ቲቪኤር ገለ ኢልና ንዛረብ ነርና ቲቪኤር ስታይልናያ ዝደለዮ ሚን ንሶም ዝደለይዎ ሰብ ክዛረብ ትደልዮም እዞም ዘለው ሕጂ ንብሎም ዘለና ኣብ ቃልሲ ምሳና ዘለው ድዮም ካልኦት ሰባት ምናልባሽ ኣብ ሚድያታት ዝመፁ ምሁራት ፈላጣት ኢና ባህልቲ
ናይ ፖለቲካ ሃንደስቲ እንታይ ዝብልዎ ዝደልዩ ከምቲ ንሶም ዝደልይዎ ወይ ካብ ርእሶም ዘሎ ነገር ካህንኦም ዝደልዩ ኣጋጣሚ ዕድል ኣይገበሩ እዚ መንእሰይ ከምኡ ይኮነን እንታይ ዝብል እዩ ዝሓትት እዩ ዘገርም ባይተወይ ለውጥ ዝፈጠርኒ ንምንታይ በሃል ሕቶም ዝብል ገለ ካብተን ዕላማታት ናቶም ከምኡ ክገብሩ ከለው ዝጠቀስካዮ እንደ ናይ ባሓቂ ጽቡቃት የን ኢለ ይሓስብውን ረቡይ ወጥር ብዝተፈላለየ ምናልባሽ ኣዝዩ ኣገዳሲ ዘይኮነ ትምክሕቲ ክህልዎ ብርእሱ ከይኣምን ምትእማን ብርእሱ ከይህልዎ ብዙሕ ነገር ርእን ከለኻ ካብ ስራሕ ወፃኢ ዝኾነ ይጠቅም ነገራት ትምህርቲ ዘይምሃር መወዳእታ ቁም ነገር ዘይብልካ ዝገብር ነገራት እዩ ክበሃል ይከኣል በንፃሩ ክረአን ከሎ እዚ ወለዶ እዚ ግን ነቃሉ ከም ዘሎ ኢኻ ክትዛረብ ፀኒሕካ ያ ገሊኦም ክትሪኦም ከላ ኣነ ናተይ ርእይቶ እዚ ወለዶ እዚ ብጣዕሚ ብዙሕ ፈተናታት ሓሊፉ በዲሁ ዝወፅእ ዘሎ ጅግና ወለዶ እየ ዝብሎ ኣነ ብወገነይ ምክንያቱ ኣብ ሓደ ፅሑፍ ኣትኪረዮ ነይረ በደልቲ ነዚ ወለዶ እዚ ካባይ ጀሚርካ ካብ ስድራ ቤት ጀሚርካ ካብ ሕብረተሰብ መንግስቲ እቲ ኣብኡ ዘሎ ካሪክለም ብዓብዩ ማለት እዩ ስለዚ ተበዲሉ እዩ ተወፂዑ እዩ ግን ነዚ ኩሉ ረዚስት ገይሩ ከማን ኣብ ምንታይ በፂሕ ኣሎ ክትሪኦ ከለካ ቀሊል ኣይኮነን ብጣዕሚ ሓይሊ ዘለዎ ወለዶ እዩ ከምቲ ክትብሎ ፀናሕካ ድማ ኣነ እውን ደጊመ ተመሃር صباح تهاجرناتك ولدك أمهر بولدك بجزاخ حسب نزبلك دقم زلهم كبدل أنا وين مالتي بتعمي أزيو تسزب الحساب مالتي يا نفسال تيتحطو خطط سلي إذا ممكن نقولهم أنا إذا خابتهم انقفاتات نتقالسي ويكا سلام كيركب زقبرو زتفلالي مالت 3 معلتي لك 4 معلتي هل تاريخ طرح ناتو علامات طرح كقبرو لك نويح جزي خيدي لك حدا كابتوم زحمو حادنت كيمت زقبريهم هل اوتسكي نزي ابز زلنا يا خناتات ابتزقبانا خين بتصح ويك ازلنا يو قمنا حزنا خنترف زقبرنا مخنيات زحنكلنا نتقال كم زقبا نخي سقوم نخي كيد زقبرو زلو انت إلك تحسب بوغنك اوكي صبوت حتى تتخيلوا حتى رادي لهم اللي صحفتني ازي بفلاي بوليتيكاوي شنخناتنا نايزي تعوت له زي كعلم مخمدي ما قدي لا حسب انا بوليتيكاو اقاومانا زفتروا كان زقا سحتت معناها كان دي جيجاتاتيو اللي اذا حسب مالتي سزي نزا حسبه نزي اذا حسبه له الحبرتسب وي نتا حسبه له كارتا كبقع زغير كم ذا حبره مدبعيو اي تفترن زلو الي انا حبره تسبب بناتو ببوقو وحنت هاجر كبل خديو بهراوي كون خدي او راجاو كون خدي ሃይማኖታዊ በዝታ ተፈቲነው ይፍተኑ ለው ሕጁን ይኸይዳሉ ሓበራዊ መደብዕዮ ግን ኣይተፈጥረም እዚ ማለት ምስ ሁሉ ኩነታት ፖለቲካ ዞባና ይኹን ሁሉ ኩነታት ፖለቲካ ነቲ ጸላእትና ኢልና ናቆምጦም ሓይልታት ብግቡእ ዘይምፍታሽ ሕጂታይ بزعبة هاجر انت تزاربه البوليتيكا انت يبقى له خزي متى كارتا زبقع زبولكو بوليتيكا واقامه ማለት እጂ እታ ካርታ ኤርትራ ያዘላ ብዛዕባ ኤርትራ ንዛረብ እንተለና ኮይና ትግርኛ ኢሉ ካብ ኣጋዚያን ኢሉ መፀካ نسو كم عينت
ኣተሓሳስባ ክህልዎ ገለመለ የብሉን ገለ ክብይለ ደይኮንኩ ብዛዕባ ተኸርታ ኣይኮነን ትዘረባ ተሪሱሎ ብዙ ኣብቂዑ ማለት እዩ ብዛዕባ ኤርትራ ኣይኮነት ናብዚ ሕጂ ብሄራዊ ብዛዕባ ብሄራዊ ማለት እንዲ እቲ ናይ ኣጋዝያን እንተይሉ ትግርኛ ምስ ትግርኛ እዩ ዝብል ገለ ብሄረ እንተይሎም በቲ ዶብ ዘለዉ ከዓ ኩናማ ምስ ኩናማ ክረኸብ ይኽእል ኾን ብሱዳን ካልኦት ተመሳሰልቲ ሕብረተሰብ ክረኸቡ ይኽእሉ ግን ብከምዚ ዓይነት ኣቃውማ ነታ ካርታ ግምት ዝእተወ ኣይኮነን ነታ ኤርትራ ንብላ ብመሰረቱ ክብገስ ከሎ ሲሒትዋ ዘሎ እዩ ማለት ስለዚ ሃገራዊ ኣጀንዳ ወይ ከዓ ሃገራዊ መደብዕዮ ብዛዕባታ ኤርትራ ንብላ ዘለና ሃገር ብዛዕባ ክህልወና ኣገዳሲ ይኸውን ማለት እዩ ስለዚ ንዛረቦ ብዛዕባ ኤርትራ ንሓስቦ ካብ ኤርትራ ወፃእ እንተኮይኑ ክልቲኡ ከምዚ ዝሳነ ነገር ኣይኮነን ነንሕድሕድ ዝጋጮ ነገር እዩ ስለዚ ኮንፊዝ ይኸውን ትሰብ ከዓኒ ክርዶ ይክእልኒ ብከምዚ ከዓኒ ሃላኽ ዓብይ ሃልኪ ፈጢሩ ማለት እዩ ከምዚ ዓይነት ኣቃውማ ክህልወና ነንሕድሕዱ ሰብ ነናቱ ጎጆ ሒዙ ነናቱ ከድንቕ ጥራይ ይግደድ ነናቱ ቆኑዕ ምዃኑ ይርድኦ ነናቱ ጥራይ ክፍትሽ እምበር ብዛዕባ ካልኦት ኣካል ናይቲ ሕብረተሰብ ክደህስስ ወይ ከዓ ሓበራዊ መደብዕዮ ከውፅእ ትብዓት ኣይሓድሮን ወይ ከዓ ክስርሐሉ ኣይትርእን ማለት እዩ ሕጂ እዚ ፖለቲካዊ ኩነታት ዞባና እንተልና እቲ ኣቃውምኡ ከመይ ነይሩ ሕጂ ከመይ ኣሎ ክሪኦ ከለኹ ኣነ ከም ሓደ ውልቀ ሰብ ወይ ናተይ ኣመለኻኽታ እየ ዝዛረብ ማለት እዩ እቶም ናይ ዓለም ጎባል ዝበሃሉ ብከመይ ይዓዩ ነይሮም ንመነመን ሒዞም ኣብ እንታይ ዓይነት ግሩፕ ተፈጢሩ ነይሩ ወይ ከዓ ዓይነት ሓያላት ናይ ዓለም ጎባልል ኣለዉ እቲ ኣከባቢ ፅልዋ ዘለዎም ናይ ዞባ ጎባልል ከዓ ዝበሃሉ ኣለዉ ማለት እዩ ስለዚ እዚ ዝኸይድ ፀንሕ 20 ገለን ዓመታት ንሳቶም ክረብሕሉ ብዝኽእሉ መንገዲ ብዛዕባ ዲሞክራሲ ፍትሒ ገለ ኣብ ግምት ከይኣተወ ዝኸድሉ ኩነታት ተፈጢሩ እቲኦም ንሕና ንቃወሞም ኣለና ንብሎም ሓይልታት ከዓ ከም ዘለዎ ከም ደስ በሎም ከስተንፍሱ ካብኡን ላዕሊ ባይታ ክፍጠረሎም ተራእዩ ወይ ከምኡ ኣሎ ኩነታት ማለት እዩ ኣብዚ እንታወት እዮም ኣይ ሓስኩኻን ጎባልል ክንብሎም ከለና እዚ ኣብ እንድሕር ዝተውዒልካ ኮንካ ኣብ ገማግም ዶባት ናይ ወደባት ናይ ኤርትራ ዝነበረ ምትእትታዋት ኣብኡ እጃም ዝነበሮም ዓበይቲ ሓይልታት መን ነይሩ